ንኣገልግሎት መንፈሳዊ ፈነወ ሓንቲ ሓቂ ኣቋጺርኩምን ኣኽቢርኩምን፣ እቲ ምስ ከደ ዘይምለስ ወርቅን ኣልማዝን ንዋግኡ ዘይትመን ዝኸበረ ግዜኹም ሂብኩም ትከታተሉን ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጐይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ከመይ ቀኒኹምለይ ኣለኹም? ከመይከ ትኾኑለይ ኣለኹም? ኣነ ብምሕረት ኣምላኽን ሳላ ጸሎትኩምን ሰላምን ሰናይን ጥዑምን ኣለኹልኩም። ከምዚ ኣነ ዘለኹዎን ካብዚ ኣነ ዘለኹዎን ላዕልን ሰላምን ሰናይን ጥዑምን ክትኮኑለይ ድማ ናይ ኩሉ እዋን ትምኒተይን ናብቲ ጭፍሉቕ ሻምብቆ ዘይሰብር፣ ተኻኽ ጧፍ ፈትሊ ዘየጥፍእ ኣምላኽ ድማ ጸሎተይን እዩ። ክብሪ ንስሙ ይኹን። ሎሚ እውን ከም ኩሉ እዋን ስለቲ ትህቡኒ ዘለኹም ሃናጺ ዝኾነ ርእይቶታትኩም፣ መስትያተይ ዝኾነ ጽሑፋትኩም ከየመስገንኩኹም ክሓልፍ ኣይደልን። ኣብዚ ቅንያት እዚ ብዝበጽሓኒ ጽሑፋት ኩሉ ማለት እዩ። ጐይታ የሱስ ኣዕዚዙ ይባርኽኩም፣ ህሉውን መጻእን መድረኻትኩም ኩሉ ይመድምደልኩም እብል። ኣብ ዝሓለፈ እዋን ጐይታና የሱስ መለክዒ ዝገበሮ ርኢና ነርና። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ክብል እንከሎ፣ ንሃዋርያት ፈሪሳውያን ናቶም ሞዴል ገይሩ ከቕርበሎም ከሎ፣ እንታይ እዩ እቲ መለክዒ ኢልና ነርና። እሞ እቲ ዝገበሮ መለክዒ ድማ ሓደ ክፋል ርኢና። ሎሚ እውን ካልኣይ ክፋል ናቱ ወይ መቐጸልታ ናይቲ ሒዝናዮ ዝነበርና ክንርእስ ኣምላኽ ዕድመ ሂቡና ኣሎ። እሞ እቲ ምናሕ ዕድሜና ዝኾነ ብሩኽ ኣምላኽ ክብሪ ይኹኖ። ድሕሪ እዚ ሓጻር መሰጋገሪ ሙዚቃ ናብቲ መልእኽቲ ከብለኩም እየ። ምስዚ ሓጻር መሰጋገሪ ሙዚቃ ኾንኩም ርእስኹም መንፈስ ቅዱስ እናሃብኩም ተዳለዉ። ሕራይ ብሩኻተይ፣ ጐይታ የሱስ ኣዕዚዙ ይባርኽኩም ስለ ትዕግስትኹም። ከም መቐጸልታ እንሪኦ፣ ጐይታ የሱስ መለክዒ ዝገበሮ፣ ንሃዋርያት መለክዒ ዝገበረሎም እንታይ እዩ? ወይ ብኸመይ መለክዒ እዩ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ኢልዎም ዘሎ ኢልና ከነስተብህል ከለና፣ ብኻልኣይ ደረጃ ንረኽቦ እዚ እዩ። ኣመላኽታ ፈሪሳውያን ኣብ ቅዱስ ጽሑፋት ዝብል ነገር ክብሎ። ኣመላኽታ ፈሪሳውያን ኣብ ቅዱስ ጽሑፋት። መበገሲ መልእኽተይ ወንጌል ዮሃንስ 5ይ ምዕራፍ መበል 39 ፍቕዲ ክኸውን እዩ። ኣብኡ ብምሕዳስ ሓሳብና ኮይንና ክንነብብ ከለና ከምዚ ዝብል ዝተጻሕፎ ክፍሊ ኢና ንረክብ። ናይ ዘለኣለም ህይወት በተን ጽሑፋት ትረኽቡ እናመሰለኩምሲ ንኣታተን ትምርምርወን ኣለኹም። ንሳተን ብዛዕባይ እየን ዝዛረባ። ቅጽል ኣቢሉ ንስኻትኩም ግና ናባይ ክትመጹ ኣይትደልዩን ኢኹም ኢልዎም ኣሎ። ብዙሕ ግዜ እዛ ጽሕፍቲ እዚኣ ክንነባ ከለና፣ ኣብታ ንስኻትኩም ግና ናባይ ክትመጹ ኣይትደልዩን ኢኹም ትብል ኢና ነተኩር። ምልስ ኢልና ግና ኣብታ ጐይታና የሱስ ዝብላ ዘሎ መበል 39 ፍቕዲ ዘላ ክንጥምት ይግብኣና እዩ። እቲ ኣብኡ ዘሎ ሓሳብ ምስ ዝርድኣና፣ ሽዑ ፈሪሳውያን ኣብቲ ዘመን መለክዒ ጽድቂ ናይ ሃዋርያት ክኾኑ ከም ተገብአ ክነስተብህል ኢና። ኣብዚ ቦታ እዚ ፈሪሳውያን ነተን ጽሑፋት ዝምርምሩ ምዃኖም ሰብ ዘይኮነ ጐይታ የሱስ ዝምስክረሎም ምህላዉ ነስተብህል ዶ? ሎሚ ሓወይ ብዛዕባኻ የሱስ ዝምስክሮ እንታይ ምኾነ? ሎሚ ሓውተይ ብዛዕባኺ የሱስ ዝምስክሮ እንታይ ምኾነ? ጽን ዝብሎ እንተዝህሉ ንየሱስ ብዛዕባና ዝምስክሮ እንታይ ምኾነ? ብዛዕባ ፈሪሳውያን ግና ጎይታ ዝምስክሮ እንታይ ነይሩ እንተኢልና፣ ናይ ዘለኣለም ህይወት ካብተን ጽሑፋት ዝረኽቡ እናመሰሎም፣ ግን ነተን ጽሑፋት ዝምርምሩ ምዃኖም ይምስክረሎም ኣሎ። ልበ ወለድ ኣይኮኑን ዝነቡ። ኮመንተራዊ ጽሑፋት ኣይኮኑን ዘተሓሕዙ። ነተን ጽሑፋት እዮም ዝምርምሩወን። ነቶም ጽሑፋት ይምርምሩወን ጥራይ እውን ኣይኮኑን፣ ናይ ምምርማሮም ዓስቢ እውን ይረኽቡ እዮም። ማለት፣ እተን ጽሑፋት ብዛዕባ የሱስ ከም ዝምስክራ ረኺቦመን ምህላዎም ጎይታና የሱስ ክጠቅስ እንከሎ፣ ናባይ ክትመጹ ግን ኣይትደልዩን ኢኹም ክብል ከሎ ኢና ንነብብ። እዚ ማለት ብዛዕባኡ ይምስክራ ምዃነን ከም ዘስተብሃሉ ይሪኦም ኣሎ። ብዛዕባኡ ከም ዝምስክራ ከም ዘስተብሃሉ ይሪኦም ኣሎ። እዚ ምስትብሃል እዚ ግን፣ እዚ ብዛዕባኡ ይምስክራ ምዃነን ብኸመይ ኣስተብሂሎሞ፣ ከም ዘስተብሃልዎ ብኸመይ ኣስተብሂሎሞ እንተኢልና ግና ይምርምርወን ስለ ዝኾኑ እዩ። ኣብ ዕዮ ዘበለ ኩሉ ግዜ ረብሓ ኣሎ። ስለዚ እዞም ሰባት እዚኣቶም ይምርምሩ እዮም እሞ ናይ ምምርማሮም ረብሓ እንታይ ኮነ? ብዛዕባ የሱስ ከም ዘስተብህላ ምርድኦም ኮነ። ወይ ብዛዕባ የሱስ ከም ዝመስከራ ምርድኦም ኮነ። እተን ጽሑፋት ብዛዕባ የሱስ ከም ዝብላ ክርድኦም ምኽኣሉ፣ እዚ ረብሓ ናይቲ ነተን ጽሑፋት ምምርማሮም እዩ። ግርም፣ ምእዛዛ ተሳኢናቶም ሽዑ ናብ የሱስ ንኽመጹ። ትሕት ኢልካ፣ ትሕትና እያ ተሳኢናቶም ናብ የሱስ ንኽመጹ። ፈሪሳውያን እኮ ሄሮድስ እቲ መሲህ ኣበይ እዩ ዝውለድ ኢሉ ምስ ሓተቶም፣ ብትኽክል እቲ ክውለደሉ ዘለዎ ቦታ ዝነገሩ ሰባት እዮም። እዚ ኸኣ ምስቲ ቅዱስ ጽሑፋት ማዕረ ክንደይ ርክብ ከም ዝነበሮም እዩ ዘርእየና። ብዛዕባ መሲህ ባህሪኡን ኣፍልጦ ከም ዝነበሮም ንርኢ ኢና። ከመይ ዝበለ ክኸውን ምዃኑ፣ ከመይ ክመስል ምዃኑ ዝመስከሩ ኣብ ዝተፈላለየ ኣጋጣሚ ነይሩ እዩ። እዚ ኩሉ እዚ እንታይ እዩ ዘርእየና እንድሕር ኢልና፣ ምስቲ ቅዱስ ጽሑፋት ዘለዎም ምትእስሳር እዩ ዘርእየና። ዝጠቐሞም ባህሪ እንታይ እዩ ንኽምርምሩ እንድሕር ኢልና፣ ብመሰረቱ ንኽምርምሩ ዝጠቐሞም ባህሪ ኣሎ። ንሱ ኸኣ እቲ ሕብረተሰብ እዩ። ማለት፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም፣ ኣብ መንበር መላገጽቲ ዘይቅመጥ፣ ብሕጉ ደኣ ዝፍሳህ፣ ብሕጊ እግዚኣብሔር ዝፍሳህ፣ ነቲ ሕጉን ለይትን መዓልትን ዝመራምሮ ሰብሲ ብፁዕ እዩ ዝብል ምርዳእ እዩ ኣዕብይዎም እዞም ህዝቢ እዚኦም። ነቲ ቅዱስ ጽሑፋት ምምርማር ግቡእ ምዃኑ እናተረድኡ እዮም ዓብዮም። ኣብ ዝኣምን ማሕበረሰብ እዮም ዓብዮም። ስለዚ ነጻ ኮይኖም ነቲ ቅዱስ ጽሑፋት ናይ ምምርማር ተኽእሎ ኣለዎም። ስለ ዝኾነ ኸኣ እዩ ናይ ዘለኣለም ህይወት ካብተን ጽሑፋት ትረኽቡ እናመሰለኩም ንኣታተን ትምርምርወን ኣለኹም። ንሳተን እውን ብዛዕባይ እየን ዝዛረባ። ንስኻትኩም ግና ናባይ ክትመጹ ኣይትደልዩን ኢኹም ዝብል ዘሎ። ሕጂ ይምርምሩ ምዃኖም እዮም። ድሕር ተረዲእኹም እንታይ ዝብል ዘለኹ? ስለ ዝምርምሩስ እተን ጽሑፋት ብዛዕባ የሱስ ከም ዝብላ ተረዲእዎም ኣሎ። ክርድኦም ክኢሉ። ዝተሳእኖም ግን ነቲ ተረዲእዎም ዘሎ ናብ ህይወቶም ምሕባሮም፣ ኣሕቢሮም በቃ ናብ የሱስ ምምጽኦም ጥራይ፣ እዚኣ ተሳኢናቶም እምበር እቲ ክርድኦም ምኽኣልሲ ረኺቦም ኣለዉ። ስለዚ ሃዋርያት ኪንዮ ነባብነት ናይቲ ቅዱስ ጽሑፋት ዝምርምሩ ክኾኑ እውን እዩ። የሱስ ዝምስክረሉ ኣመራምራ ዝምርምሩ ክኾኑ እዩ ዝብል ዘሎ። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ክብል እንከሎ፣ ምኽንያቱ ንሳቶም ብዘይ ምምርማር ቅዱስ ጽሑፋት የሱስ ተረኺቡሎም ኣሎ። ነዚ ዝተረኽበሎም የሱስ ከኣ በቲ ጽሑፋት ደረጃ ጽቡቕ ገይሮም ክፈልጥዎ ክዓምቅዎ ከድልዮም እዩ። ምእንቲ እዚ ኪነ ነባብነት፣ ኪነ ነበብቲ ምዃን፣ መርመርትን ተመራመርትን ናይቲ ቅዱስ ጽሑፋት ምዃን ድማ ከድልዮም እዩ። ፈሪሳውያን ብመንጽር ናይቲ ኣብቲ ዘመንቲ ዝነበረ ማሕበረሰብ ክንርኢ ከለና፣ እቶም ዝነበሩ ካልኦት ሰዱቃውያን እዮም። እቶም ዝነበሩ ካልኦት ከኣ ናይ እኒ ኣሪስቶትል፣ ናይ እኒ ሶቅራጥስ መጽሓፍቲ ሰትዮም ዝዓበዩ ህዝብታት እዮም። ብመንጽር እዚኦም ኩሎም ክረኣዩ ከለዉ፣ ፈሪሳውያን ነቲ ቅዱስ ጽሑፋት እዮም ዝምርምሩ። ስለዚ ሰዱቃውያን መለክዒ ጽድቂ ገይሩ ከቕርበሎም ኣይክእልን እዩ ጎይታና የሱስ። ምንም መለክዒ ጽድቂ የብሎምን። በዚኣ ትበሃል የብሎምን። እቶም ካልኦት እውን ከምኡ። ስለዚ እቶም ዘለዉ መን እዮም እንተኢልና፣ ኣብቲ ግዜ ፈሪሳውያን እዮም። እቲ ልክዕ መንፈሳውነት ዝህነጽ ብኸመይ እዩ እንድሕር ኢልና ብሩኻት፣ ካብዛ ጎይታና የሱስ ዝገበራ፣ ኣብ ዘመንካ ዘሎ መለክዒ ብምግባር እያ ትብገስ። ኣብ ዘመንካ ዘሎ ከይነዓቕካ፣ ኣብ ዘመንካ ዘሎ መለክዒ ክትገብር እንከለኻ፣ ሓደ እቲ ብሩኽ ኣምላኽ ዝርእዮ ትሕትና ተጥሪ ኣለኻ ማለት እዩ። እዚ ትሕትና እዚ ተጥርዮ ስለ ዘለኻ ድማ ልዕል ከብለካ እዩ። ምኽንያቱ ንልዕልና ትሕትና ስለ ትቕድማ። ወይ መሰረት ልዕልና ትሕትና ስለ ዝኾነ። ብዘይ ትሕትና ቀጥታ ናብ ልዕልና ዝመጸ እንተሎ፣ ካብ ዕለታት ሓደ ግዜ ክወድቕ ምዃኑ ኣብ ግምት ኣእትይዎ ጽናሕ። ምኽንያቱ ንልዕልና ብዘይ መገዱ መጺእዎ ስለ ዘሎ። ኣምላኽ ጻድቕ እዩ እሞ፣ ብዘይ መገዱ እትበጽሖ ኩሉ ግዜ ናቱ ረብሓ ኣለዎ። ናቱ ዓስቢ ኣለዎ። ግርም ጌርና ጎይታ ብዝፈቐዶ እዋን ብዛዕባ ትሕትና ፍልጠት ሓቂ ክንፈልጥ ኢና። እንታይ እዩ ትሕትና? ብኸመይ ይመጽእ ትሕትና? ዝብሉ ነገራት ኣልዒልና ክንርኢ ኢና። ናብቲ ርእሰ ነገራይ ክምለስ። ሎሚ ኣብ ዘመንና ከይነዓቕና እንተ ርኢና፣ ብምምርማር ቅዱስ ጽሑፋት ንዖም ክንመስል ዝግብኣና ኣለዉ እንተኾይኖም፣ ኣብነትና ክንገብሮም ንቡር እዩ። መርኣያ ትሕትና እዩ። ቀሊል ኣርእስቲ ከይመስለኩም እዚ ዝብሎ ዘለኹ። ቅዱስ ጽሑፋት ምምርማር ናይ ነፍሲ ወከፍ ሰብ ኣማኒ ጎይታ ዝሃቦ መሰል እዩ። ኣነ ዝሃብኮ መሰል ኣይኮነን። ዝኾነ ይኹን ሰብ ዝሃበካ መሰል ኣይኮነን። ሰብ ዝሃበካ ኣይኮነን እሞ ሰብ ዘግድፈካ የለን። ምምርማር ቅዱሳት ጽሑፋት መሰልካ ምዃኑ ኣነ ስለ ዝፈልጥ፣ ኣነ ብሸነኸይ ከተባብዓካ ጥራይ እየ ዝኽእል። ዋላ ንዓይ መጺኻ ዝተፈላለየ ምርምርካ እንተተካፍለኒ ሓወይ ወይ ሓፍተይ፣ ብተካፍሉኒ ግና፣ እዚ ክርስቶስ ከምዚ እኮ እዩ ዝብል፣ እዛ ክርስቶስ ከምዚ እኮ እያ ትብል ኢለ ንንፋስ ኣይህበኩምን እየ። ምኽንያቱ እቲ ምርምርኩም ከተባብዖ ስለ ዝደሊ። ብዘይ ምኽኑይ ነገር ይቕሬታ ግበሩለይ። ንሕና ድቑሳት ኢና ብጣዕሚ። እቲ ውሽጥና ድሁል እዩ። ቅዱሳት ጽሑፋት ኣብ ምምርማር መጺና ብእፍሊ ፍርሃት ስለ ዝዓበና ክንምርምር ኣይንደልን ኢና። ዝበሉና ኮይንና፣ ዝሃቡና ተቐቢልና ክንከይድ ጥራይ ኢና ንደሊ። ግናኸ ኣብ ቅድሚ መንበር ፍርዲ ክርስቶስ እቶም ዝበሉናስ፣ እቶም ዝነገሩናስ ምኽንያት ኣይኮኑናን እዮም። ኮስቶ እንዲ ኢሉኒ ኮይኑ፣ ኣነ ደኣ ደይ ልበይ ኣውዲቐሉ ኮይነ፣ ኮስቶ እንድያ ኢላትና፣ ኣነ ኸኣ ልበይ ኣውዲቐላ፣ ናትካ ኣገልጋሊት ሃይለ እንዳ ደይ ልበይ ኣውዲቐላ ዝበሃል ኣይሰርሕን እዩ። እዚ ከም ዘይሰርሕ ናይ መጀመርያ ፍርዲ ኣብ ገነት ኤድን ዝተገብረ ንትምህርትና ክኸውን ይግብኦ እዩ። ንኣዳም ጥራይካ ምዃንካ ደኣ መን ነጊሩካ? ካብታ ካብ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕካ ኢኻ ምስ በሎ፣ እታ ክምልሰሉ ዝግብኦ ሓንቲ እያ ነይራ። እወ በዲለ ትብል። ንሱ ግና፣ ዋ፣ እታ ምሳይ ክትከውን ዝሃብካኒ ንሳ ሃበትኒ እሞ በላዕኹ። እወ፣ ሓዙለይ ጥራይ። ሄዋን፣ ስለምንታይ ዝገበርኪ? ተመን ኣስሒቱኒ። በለ። ካብዞም ክልተሲ ብምኽንያቱ ዝደሓነ መን ኣሎ? ብምኽንያቱ ተሸላሺሉሉ ኣብ ገነት ኤድን ዝተረፈሲ መን ኣሎ? ዋላ ሓደ። እዚ ናይቲ ክመጽእ ዘለዎ ፍርዲ ምሳሌ እዩ። ምሳሌ ዝብለሉ ዘለኹ እንታይ እዩ? ሽዑስ ሕጅስ እናሃለ እኳ ብየሱስ ክርስቶስ ምድሓን ኮይኑ። ሕጂ እኮ ነዚ ብየሱስ ክርስቶስ ዝኸውን ምድሓን ተጠቒምካ፣ ነቲ ቅዱሳት ጽሑፋት መርሚርካ፣ ፍቓዱ ተረዲእካ ክትመላለስ ዝግብኣካ፣ ከምኡ ምስ ዘይትገብር፣ እቲ ፍርዲ ነዚ ይመስል፣ ነቲ ኣብ ዘፍጥረት ምዕራፍ 3 ዘሎ። ግደፉ ግና ኣብ ምምርማር ክንበጽሕሲ፣ ማዕረ ክንደይከ ነቲ ቅዱሳት ጽሑፋት ጽቡቕ ጌርና ንነቦ? እዚ መጀመርያ ክምለስ ዘለዎ ሕቶ እዩ። ቅድሚ ናብ ምምርማር ምኻድና፣ ቅድሚ ናብ ምምርማርን ምምርማርን ምኻድና፣ ቅድሚኡ ከመይ ንነቦ ዝብል ክምለስ ግቡእ እዩ። ከምኡ ስለ ዝኾነ እዩ ጎይታና የሱስ ነቲ ሓደ ሰብኣይ ኣብ ሉቃስ ምዕራፍ 10 ክንነብብ ከለና ንረኽቦ ኢና። ነቲ ናይ ዘለኣለም ህይወት ክረክብሲ እንታይ ክገብር ዝበሎ ንዕኡ ኣብ ሕጊ ሙሴ ኢልዎ ጎይታና የሱስ ክምልሰሉ ከሎ እንታይ ተጽሒፉ ኣሎ? ንስኻኸ ከመይ ትነብብ? ከመይ ትነቦ ኢልዎ ኣሎ። ከመይ ትነቦ? ሓወይ፣ ነቲ ቅዱስ ጽሑፋት ከመይ ኢኻ ትነቦ? ሓውተይ፣ ነቲ ቅዱስ ጽሑፋት ከመይ ኢኺ ትነብዮ? ከመይ ኢና ንነቦ? ዋ፣ ከመይ ክንነቦ ደኣ ከም ተጽሒፉ ዘሎ ከም ትብሉና ኣይስሕቶን እየ። ኣነ ግና ነቲ ቅዱስ ጽሑፋት ክንነቦ ከለና በቲ እተመልኣናዮ ሓሳብ ኮይንና ምንባብ እውን ከም ዘሎ ስለ ዝፈልጥ እየ እዚ ዝብል ዘለኹ። ኣብ ክንዲ ነቲ ጽሑፍ ከምቲ ተጽሒፍዎ ዘሎ ንነቦ፣ በቲ ዘዕበየና፣ በቲ ዝመሃሩና፣ በቲ ዝመሃርናዮን ብኡ ኮይንና ንነቦ፣ ብኡ ተመሊእናስ ብኡ ኮይንና ንነቦ እውን ስለ ዘሎ እዩ። እስከ እዚ ዝብሎ ዘለኹ ርድእ ምእንቲ ክብለኩም ገለ ኣብነት ክበኩም እየ። ኣብ ወንጌል ዮሃንስ መበል 14 ምዕራፍ እንድሕር ኣውፂኹም፣ ዮሃንስ 14 ካብ 1 ክሳብ 3፣ ነዚ ጽሑፍ እዚ መሰረት ብምግባር ኢና ብዛዕባ ተስፋና ክንሓስብ ከለና፣ ጎይታ ክመጽእ እሞ ክወስደና ምዃኑ ንኣምን። ሓቂ እዩ፣ እምነት ካብ ምስማዕ እዩ፣ ምስማዕኻ በቲ ቃል ክርስቶስ እዩ። ነዚ ጽሑፍ እዚ ብምንባብ፣ ሕዙለይ፣ ነዚ ጽሑፍ እዚ ብምንባብ ዲና ግና ብሓቂ ጎይታና የሱስ ክመጽእ እሞ ክወስደና ምዃኑ ንኣምን? ክደግማ እታ ሕቶይ። ብሓቂ ነዚ ጽሑፍ፣ ነዛ ወንጌል ዮሃንስ ምዕራፍ 14 ካብ 1 ክሳብ 3 ዘሎ ጽሑፍ ብምእማን ዲና ጎይታ ክመጽእ ምዃኑ እሞ ምስኡ ክወስደና ንኣምን? ጎይታ መጺኡስ ናብኡ ክወስደና ምዃኑ ንኣምን? ብዙሓትኩም ሕጂ እወ ከም ትብሉኒ ጥርጥር የብለይን። ግና ሕጂ ክትርድኣኒ እያ። እዛ ጽሕፍቲ እዚኣ እስከ ምሳይ ደፋ ኢልኩም ንበብዋ። እንታይ እያ ትብል ዘላ? እንታይ እዩ ዝብል ዘሎ ጎይታና የሱስ? ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እቲ እንተዘይህሉስ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። ምስ ኣዳለኹልኩም ድማ ተመሊሰ ናባኻትኩም ክመጽእ፣ ናብታ ናባይ ድማ ክወስደኩም እየ። ሕጂ ብዙሕ ግዜ ኣበይ ኢና ንጸቅጥ መስለኩም? ስፍራ ከዳልወልኩም እኸይድ ኣለኹ፣ ምስ ኣዳለኹልኩም ተመሊሰ ክመጽእ እሞ ናብቲ ኣነ ዘለኹዎ ክወስደኩም እየ ትብል ኢና ንጸቅጥ። እዚ ሒዝና ኢና ሕጂ ዋላ ዘመርትና፣ ኣዜምትና፣ ኩላትና፣ ዋላ ሰበኽትና እውን ጎይታ የሱስ ክመጽእ እዩ፣ ክወስደና እዩ፣ ምስኡ ከንብረና እዩ፣ ንዘለኣለም ኣብ ሰማይ ክንነብር ኢና ኢልና ንኸይድ። እዛ ጽሕፍቲ ግና ጎይታና የሱስ ግን ዝብል ዘሎ መጀመርያ ስፍራ ከዳልወልና ኣይከደን። ምኽንያቱ ኣብ ቤት ኣቦይ ብዙሕ ማሕደር ኣሎ ኢሉ ደምዲሙልና ኣሎ። ካልኣይ፣ እቲ ስፍራ ከዳልወልኩም እኸይድ ኣለኹ፣ ምስ ኣዳለኹልኩም ተመሊሰ ክመጽእ ናብቲ ኣነ ዘለኹዎ ክወስደኩም እየ ዝብል ዘሎ ቃላት ሓንቲ ነገር ኣላ ቅድሚኣ፣ ቅድሚ እዚ ምባሉ። እዚ እንተዘይህሉስ ምበልኩኹም ነይረ፣ ምበልኩኹም ነይረ እዩ ዝብለና ዘሎ። እንታይ ምበለና ነይሩ? ኣብ ቤት ኣቦይ፣ ኣብ ቤት ኣቦኡ ብዙሕ ማሕደር ተዘይህሉ፣ ምበለና ነይሩ። ስፍራ ከዳልወልኩም እኸይድ ኣለኹ፣ ምስ ኣዳለኹልኩም ድማ ተመሊሰ ክመጽእ ናብቲ ኣነ ዘለኹዎ ክወስደኩም እየ። ተረዲኣትኩም ዶ? እንታይ ይብላ ኣሎ? ስፍራ እዛ ኣብ ቤት ኣቦይ ብዙሕ ማሕደር ኣሎ ትብል እሞ ጸቐጡላ ሓዝዋሳ ኣሎ ተይሉ ኣሎ እዩ። ድልው እዩ ደለሱ። ገርም። እዚ እንተዘይህሉ ምበልኩኹም ነይረ። እንታይ? ኣብ ቤት ኣቦ ብዙሕ ማሕደር እንተዘይህሉ ምበለና ነይሩ። እንታይ ምበለና ነይሩ? ስፍራ ከዳልወልኩም እኸይድ ኣለኹ። ምስ ኣዳለኹልኩም ተመሊሰ ክመጽእ፣ ናብቲ ኣነ ዘለኹዎ ድማ ክወስደኩም እየ። ሕጂ እቲ ንሕና ተመሊሱ ክመጽእ እዩ እሞ ክወስደና እዩ ኢልና እንብሎ ዘለና፣ እቲ ምበልኩኹም ነይረ ዝብሎ ዘሎ እዩ። ምበለና ነይሩ እዩ እምበር ዝብለና ዘሎ ኣይኮነን ንሱ። ምበለና ነይሩ ዘይኮነስ፣ ዝብለና ዘሎ ዘይኮነስ ምበለና ዝነበረ እዩ። ክብለና ዝነበሮ እንታይ ተዝኸውን? ኣብ ቤት ኣቦ ብዙሕ ማሕደር ተዘይህሉ ክብለና ዝነበሮ። ክብለና ዝነበሮ እንታይ ነይሩ? ስፍራ ከዳልወልኩም እኸይድ ኣለኹ። ምስ ኣዳለኹልኩም ናብቲ ኣነ ዘለኹዎ ክወስደኩም ተመሊሰ ክመጽእ እየ። እወ፣ እዚ ምበለና ነይሩ። ሕጂ ግን በዛ ጽሕፍቲ መሰረት ኣይኮናን ንኣምን ዘለና ማለት እዩ። ዲኹም? ንሓሳብና ኢና፣ ነቲ ሓሳብና ኢና ከምኡ ንብል ዘለና። እቲ ሓሳብና እንታይ ይብል ኣሎ? ክመጽእ እዩ፣ ሽዑ ናብ ምስኡ ክወስደና እዩ። ሽዑ ንዘለኣለም ምስኡ ኣብ ሰማይ ከንብረና እዩ። ሕጂ እሞ የሱስ ኣይመጽእን እዩ ዲኻ ትብል ዘለኻ ከይትብሉኒ፣ ብቐንዕና ተረድኡኒ በጃኹም። ኣነ ሕጂ ነቲ ንባብ እየ ዘምጻልኩም ዘለኹ። ኣነስ የሱስ ከም ዝመጽእ እኣምን እየ። ክብሪ ንኣምላኽ። ንምቅብባል ጎይታ ብደበና ናብ ኣየር ከም ንለዓል እውን ኣርጊጸ ዝኣምን እየ። ስለዚ እታ የሱስ ብትኽክል ዝበላ ኣብ ወንጌል ዮሃንስ ምዕራፍ 14 ግን እንታይ እያ እንድሕር ኢልና፣ ዘኽታማት ኮንኩም ኣይሓድገኩምን እየ፣ ናባኻትኩም ክመጽእ እየ። እዚኣ ኢሉና ኣሎ። ስለዚ ክመጽእ እወ። ሕጂ ክመጽእ ኢለ ብወንጌል ዮሃንስ መሰረት ክዛረብ ተኾይነ ብምዕራፍ 14፣ ወንጌል ዮሃንስ ምዕራፍ 14 ጥቕሲ 18 እየ ዝወስድ። ምኽንያቱ ኣብኣ ምበልኩም ነይረ ኣይኮነትን ዘላ፣ ኣብኣ ድብለና ዘሎ እያ ብትኽክል። ወንጌል ዮሃንስ 14 ካብ 1 ክሳብ 3 ዘሎ ግን፣ እዚ እንተዘይህሉ ምበልኩኹም ነይረ። ሕጂ ብኻልእ ትግርኛ ገይረ ክነበልኩም እየ። ኣብ ቤት ኣቦይ ብዙሕ ማሕደር ኣሎ። እዚ እንተዘይከውን ግና፣ እዚ እንተዘይህሉ ግና፣ ስፍራ ከዳለወልኩም እኸይድ ኣለኹ፣ ምስ ኣዳለኹልኩም ተመሊሰ ክመጽእ፣ ናብቲ ኣነ ዘለኹዎ ድማ ክወስደኩም እየ ምበልኩኹም ነይረ። ከምዚኣ ተኢለኩም እያ ትርዳእኩም ሕጂ። እታ ምበልኩኹም ነይረስ ድሕሪ ናባይ ክወስደኩም እየ እንድሕር ኣቐሚጠያ ክትርዳእኩም ትኽእል። ሕጂ ግን ኩላ ሓንቲ እያ። ዋላ ከምኣ ገይረ ኣቐሚጠ ተሂበኩም ንሳ እያ። ከምታ መጀመርያ ዘላ እውን ኣብ ቤት ኣቦይ ብዙሕ ማሕደር ኣሎ። እዚ እንተዘይህሉ ምበልኩኹም ነይረ። በቃ ምበለና ነይሩ። ሕጂ ክኣምን ዘለዎ እቲ ሓቂ እዚ እዩ። ከምቲ ጎይታና የሱስ ዝበሎ፣ ክትኣምኑ እንተደሊኹም እቲ ክመጽእ ዘሎ ኤልያስ ንሱ እዩ እንዲ ኢሉና ብዛዕባ ዮሃንስ። ስለዚ ኣነ ሕጂ በዚ ንኽርክር ግዜ የብለይን ብሩኻት። ክኣምን እንተ ደኣ ደልዩ ሰብ ግን የሱስ ክመጽእ እዩ። ግን እዛ ምዕራፍ 14 ካብ 1 ክሳዕ 3 ስፍራ ከዳልወልና ናብ ሰማይ ከይዱ ኣሎ ኢሉ ዝኣምን ሰብ ተሎ፣ ክርስቶስ ከምቲ ተሸሞ ናይ መዓርግ መልከ ጸደቅ ኣገልግሎት ክህነት እዩ ዝፍጽም ዘሎ እምበር ስፍራ ከዳልወልና ኣይከደን። ሕጂ እቲ ሓቂ እዚ እዩ ክኣምን ዝደሊ። ስለዚ እቲ ንባብ ዝብል እየ ከምጻልኩም ደልየ ሕጂ። ጽቡቕ ንባብ ንጽቡቕ ምርዳእ መሰረቱ እዩ። ክደግማ እየ፣ ከም ጥቕሲ እውን ተሓዝኩማ ትጠቕመኩም እያ። ጽቡቕ ንባብ ወይ ጽቡቕ ኣናብባ ንጽቡቕ ምርዳእ መሰረቱ እዩ። ስለዚ ፈሪሳውያን ምንባብሲ ጽቡቕ ገይሮም ይነብዎ ኮይኖምሲ ናብ ምምርማሩ እኳ ሓሊፎም ኣለዉ። ስለ ዝኾነ እዮም እምበኣር፣ ስለ ዝኾነ እዩ ኸዓ ጎይታና የሱስ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ኢሉ ንፈሪሳውያን መለክዒ ጽድቂ ክገብርዎም ዝሃቦም። ስለዚ ንሕና ድማ ምልስ እስከ ንበል፣ ምልስ እስከ ንበል። ኣብ ዘመንና ብጽቡቕ ንባብ መለክዒ ዝኾነና ተሎ፣ ካብ ጽቡቕ ንባብ ተበጊሱ ናብ ምምርማር ብምኻዱ ኣብነት ዝኾነና እውን እንተሎ፣ ብዘየገድስ ኣብቲ ትኣምነሉ ማሕበር ድዩ ዘሎ ዋላ ኣይኮነን፣ መለክዒኻ እንተገበርካዮ ጎደና ዓወት ሒዝካ ኣለኻ ማለት እዩ። ብኽልተ መገዲ ጎደና ዓወት እዩ እዚ። እቲ ቀዳማይ ትሕትና ተጥሪ ስለ ዘለኻ፣ እቲ ካልኣይ ድማ ነቲ ኣብ ዘመንካ ዘሎ ኣምላኽ ኣብ ዘመንካ ብዘሎ ሰብ ትደልዮ ስለ ዘለኻ። በቃ በዚ ኩሉ እዚ መገዲ ዓወት እዩ። እሞ ምልስ ኢልና ብዙሕ ኣብነት ምሃብኩኹም ነይረ ኣብቲ ንባብ ከመይ ንነቦ፣ ከመይ ነስተብህሎ ንዝብል ነገር ብዙሕ ኣብነት ምሃብኩኹም ነይረ። እዛ ወንጌል ዮሃንስ ምዕራፍ 14 ግና እኽልቲ እያ። ኣብነት ክትኮነና ስለ ዝበልኩ እየ። እምበር ኣብ ካልእ ስፍራ እውን ሓንቲ ተወሳኺት ኣብነት ተሂበኩም እውን፣ ኣብ ቅዱስ ከረነይ ንጉሰይ ሸምኩ ትብል ቃል ወሲድና ብዙሕ ግዜ እቲ ቅዱስ ከረን ልብና ጌርና ሸየምቲ ንሕና ኮይንና ንጎይታና የሱስ ንሸሞ ጌርና ድዘመርና እውን ኣለና። ዘሚርና፣ መዝሙር ሰሚዕና ከምኡ ድዘመርና ድማ ኣለና ከይመርመርና። ኣብቲ ጽሑፍ ምስ ከድካ ግን ኣብ ቅዱስ ከረነይ ንጉሰይ ሸምኩ ዝብል ዘሎ ኣቦ ምዃኑ ኢና ንነብብ። ክሸይም ዝኽእል ንሱ ስለ ዝኾነ። ሪኹም? ስለዚ ብዙሕ እዩ ዘሎ እሞ፣ እዚ ኩሉ እዚ ግን እንታይ እዩ ዘርእየና? ነፍሲ ወከፍ ኣማኒ ቀጥታዊ ርክብ ምስ መጽሓፍ ቅዱስ ዘይገበረ ምጽንሑ እዩ ዘርእየና። እሞ ሕጂ ግን ብሩኻተይ እስከ ሕጂ እውን ክምብል በለ እምበር ኣይተኻዕወን እንዲ ነገሩ። እስከ ምስ ቅዱስ ጽሑፋት ርክብ ንግበር፣ ቀጥታዊ ርክብ ንግበር። እስከ ሓወይ ንዓይ ከም ፓስተር ሓሲብካ ብኣይ ንመጽሓፍ ቅዱስ ትኸዶ እንተ ጸኒሕካ፣ እስከ ሎሚ ቀጥታ ባዕልኻ ኺዶ ደሓን። ቀጥታ ባዕልኻ ኺዶ እሞ ሽዑ ቢንያም እንታይ እዩ ዝብል ዘሎ ኢልካ በቲ ቅዱስ ጽሑፋት ኮንካ ጠምተኒ። ሙሉእ ነጻነት ኣለካ። ሙሉእ ነጻነት ኣለካ ሓውተይ ድማ። ካልኦት እውን ኣብ ዝተፈላለየ ሃሊኹም እውን ፓስተር ኩስቶ፣ ፓስተር ኩስቶ ትብልዎ ተሎ፣ እስከ ካብቲ ፓስተር ኩስቶ ዝበሃል ዓይንኹም ኣልዕሉ እሞ ኣብቲ ቅዱስ ጽሑፋት ቀጥታ ኣዒንትኹም ኣንብርወን። እስከ ብፓስተር ኩስቶ ኮንካ ንመጽሓፍ ቅዱስ ትነቦ ዝነበርካ፣ ነቲ ፓስተር ኩስቶ ከም ኡክያለ፣ ከም መነጽር ካብ ዓይንኻ ልግሶ እሞ፣ ሕጂ እስከ ቀጥታ ብናይ መንፈስ ቅዱስ መነጽር ኮንካ ነቲ ቅዱስ ጽሑፋት ንበቦ። ምኽንያቱ እቲ ዘንብብ የስተውዕል ዝበሃለሉ እዋን በጺሕና ከም ዘለና ኣይትረስዑ። እቲ ዝነብብ የስተውዕል። ስለዚ ዘይትነብብ ተኾንካ ከመይ ጌርካ ከተስተብህል? እቲ ኣናባባኻ በቲ ተመላእካዮ ምህሮ እንተ ደኣ ጸኒሑ ከመይ ጌርካ ከተስተብህል? ምእንቲ እዚ እዩ ኸኣ ሃዋርያ ጳውሎስ ብምሕዳስ ሓሳብና ክንልወጥ ዝመዓደና። ካብቲ ተመላእናዮ ኩሉ ወጺእና ተለዊጥና ብሓሳብና ነቲ ቅዱስ ጽሑፋት ነጻ ኮይንና ክንነቦ፣ ካብቲ ኣነ ወገን ዝኾንኩሉ ናተይ ካብኡ ነጻ ኮይነ ክነቦ ከለኹ እዩ ሓሳብ ናይቲ ጽሑፍ ክርዳእኒ ዝኽእል። ስለዚ ናብ ከምዚ ዓይነት ምብርባር ድማ ክንመጽእ ሎሚ ዘመንና ዝጠልቦ እዩ። መልእኽተይ፣ ጸጋ ኣምላኽ ነተኽብሩ ሰባት እዚ እዩ ነይሩ። ግዜኹም ሂብኩም ስለ ዝሰማዕኹምኒ ጎይታ የሱስ ይባርኽኩም። ኣቱም እትሰምዑ በቲ ልዑል ተሰምዑ ኢለ ድማ እባርኸኩም። ኣታ እትሰምዕ ዘለኻ ግርም ንጸሎት መሰረት ሒዝካ ኣለኻ። ትሰምዕ ስለ ዘለኻ፣ እታ ክትሰምዕ ከለኻ ትዘርእ ኣለኻ ማለት እያ። ሽዑ ክትጽሊ ከለኻ ድማ ክትስማዕ ኢኻ፣ ትዓጽድ ኣለኻ ማለት እዩ። እዚኣ ምዃና ኣይትረስዑ። እሞ ኣቱም ትሰምዑ፣ እቲ ልዑል ይስማዕኹም ድማ እብል። ተባረኹለይ። ብተመሳሳሊ ኣርእስቲ ኣብ ትመጽእ ዘላ ቀዳመይቲ መዓልቲ ሰሙን ክሳብ እንራኸብ፣ ሰላም ቅንያት ንኹላትና።